شالوم شالوم بيتسب እግዚአብሔር አምላኽ ሰላም ጸጋና ክርስቶስ ምስኩልኩም አና ሐውኩም ሰላህ ዲኒ ክብርና አምላኽና ይኹን እዝን ዝበለጸ መዓልት ድኾን ዝበለጸ ቃል ዝብል ፕሮግራም ናይ ሎም ድማ ነዚ መዓልት ዝኸውን ናይ ህይወት ቃል ክንካፈሊና ሎም እንካፈሎ ቃል ንጎይታ ዘለና ፍቕሪ ዝብል እዩ መጽሐፍ ክዛረብ ኮሎ ሮሜ ምዕራፍ 8 ጥቕስ 18 ጥቕስ 28 ነቶም ንአምላኽ ዘፍቅሩ አምላኽ ዘፍቅሮም አይኮነን ኢሉ ነቶም ንአምላኽ ዘፍቅሩ ከም ምኽሩውን እተጸውዑ ግና ኩሉ ንሰናዮም ከም ዝድግፎም ንፈልጢና ሪኹም ብሩኻት ጎይታ ንዓና ዘለዎ ፍቕሪ ሓደ እዩ ንሕና ንጎይታ ዘለና ፍቕሪ ግን ሓደ ይኮነን ክሳዕ ክንደይ ኢኹም ንጎይታ ተፍቅርዎ ክሳዕ ክንደይ ንጎይታ ከም ተፍቅርዎ ህይወትኩም ይድምስክር ክሳዕ ክንደይ ንጎይታ ከም ተፍቅርዎ ውሳኔኩም ይዝምስክር ክሳዕ ክንደይ ንጎይታ ከም ተፍቅርዎ እትገድፍዎ ነገር ይዝምስክር ክሳዕ ክንደይ ንጎይታ ከም ተፍቅርዎ እትህብዎ ነገር ይድምስክር ምኽንያቱ ፍቕሪ በተግባር ያትግለጽ ፍቕሪ ወሃቢትያ ንጎይታ እንታይ ትህቡ ንመንግስቱ እንታይ ትህቡ ክሳዕ ክንደይ ከስለ ጎይታ ትገድፉ ሪኹም ገለ ስለ ጎይታ ህይወቶም አሕኒፎም ይሂቦም ገለ ስለ ጎይታ ግን ሞቢሎም ኳኹብ ይቆሉን ገለ ስለ ጎይታ ግን ቅርሹ ኳኹብ ይቆሉን ንምንታይ ተተባሃለ ንዑኡ ዘለና ናይ ፍቕሪ ዕምቀት ሓደ ይኮነን ብመጠን ክርስቶስ ዝተረዳእካ ኢኻ ንዑኡ ተፍቅሮ ብመጠን ቃሉ ዝበረኸልካ ኢኻ ንዑኡ ተፍቅሮ ገለ ንህይወቶም ስለ ወንጌል ክሳዕ ሞታ የፍቅርዋን ገለ ግን ንህይወቶም ካብ ኩሉ ነገር ይሓቅዋ ይብዘሎ ስለ ጎይታ ምንም ዋጋ ከፍሉ ድልዋት አይኮነን ሪኹም ኢየሱስ ክርስቶስ ተዓዲሙ ምስከደ ናብ ሓደ ቤት እታ ሰበይቲ መጽያ እንዳንብዐት እግሩ ብንብዓታ ክትሓጽብ ኮላ ከምዚ ኢየሱስ ተዛሪቡ ኣነ ናብ ቤት ከኣቴ ማይ እኳ ይቀረብካለይን ኢልዎ ንሳ ግን ክሳብ ሕጂ ብንብዓታ ጌራ ትደርዘነላ ኢልዎ ብዙሕ ዝተገደፈሉ ብዙሕ ዘፍቅር ኢልዎ አንቱም ብሩኻት ንጎይታ ዘለኩም ፍቕሪ ክሳዕ ክንደይ ዓቢ ክሳዕ ክንደይ ኢኹም ጊዜኹም ህይወትኩም ንዑኡ ሂብኩም ክሳዕ ክንደይ ኣብ ኩሉ ነገራትኩም ኢየሱስ ጎይታ ኮይኑ ንምድሓን ጥራሕ ዲኹም ጎይታ ጌርኩምሞ ወይስ ናይ ባሕቂ ኣብ ኩሉ ስጉምትታት ናይ ህይወትኩም ጎይትነቱ ይግለጽ ኣሎ እዩ ገለ ንምድሓን እዮም ንኢየሱስ ጎይታ ጌሮሞ ገለ ግን ኣብ ኩሉ ነገራቶም ንኢየሱስ ጎይታ ጌሮሞ እዩ ምኽንያቱ ንዑኡ ዘለና ፍቕሪ ሓደ ይኮነን بزفكركم ممتن نوانجيل كتوهيهم بزفكرنا يومتن كل انتنا أحلفنا نعوهن هبينا أتني هيوت من أنتو زحلفا نسوني هيوتي رخباي لي مزحف قدس أتني هيوت زرخبا كن قد فايليو ريخم سلقوي تخل انتنا أقديفكم بعزفات رخبويهم انتنا أخل نعوديت قد فغنكم كن بزوحنا قرقت كسريهم نعوز لكم فغري كل انتنا خم نعوخ تبوز قبركم كنزبكم ديو هيوتكم ديو جيزيكم ديو everything نسناتكم ديو أحلفكم نقويتا تبو بمتن زفكركم مويو بروخات نقويتا زلكم فقري كعبت دلين تخمكم ناي قدن كلتا تكتلو اندلكم نقرات اللوا نسان دما قداماي حبرت مس منفس قدس ريخم كساب كندي مس منفس قدس حبرت نقبر اسو يزوسنو كساب كندي نقويتا زلنا فقر عنقوتي خيد مصحف قدس كنزيلو كالاي قرنطوس معرف 13 تقص 13 ጸጋ ጎይታና ኢየሱስ ክርስቶስን ፍቕሪ አምላኽና ሕብረት መንፈስ ቅዱስን ምስኩላትኩም ይኹን ሪኹም ሕብረት መንፈስ ቅዱስ ብጸሎት ምስ መንፈስ ቅዱስ ናይ ሕብረት ጊዜ ተዳለኩም ምስ መንፈስ ቅዱስ ብጸሎት ኩሉ ጊዜ ሕብረት ትገብሩ ተዳኾንኩም ንጎይታ ዘለኩም ፍቕሪ ዕምቆቱ ብጣዕሚ እንዳወሰኸ ኸይድ እዩ ፍቕሩ ዕምቆቱ ብዝወሰኸ መጠን ድማ ንዑኡ ናይ ምንባር ዓቕምኩም እንዳገነነ ኸይድ እዩ ኣዝኹም ንዑኡ ክትነብሩ ክትጅምሩ ኢኹም እቲ ኻልኣይ ፍቕሪ ጎይታ ኣብ ህይወትና መመሊሱ ዘንድዶን ዘቃጻጽሎን ድማ ምስትንታን ቃል ኣምላኽ እዩ ቃሉ ብዘስተንተንኩም መጠን እቲ ቃል ንናይ ክርስቶስ ፍቕሪ ኣብ ውሽጥና መመሊሱ ኸንድዶ ኸጅምር እዩ መመሊሱ ኸቃጻጽሎ ኸጅምር እዩ መመሊሱ ኸዕብዮ ኸጅምር እዩ ሽዑ ብሓቂ ንጎይታ መንባር ኣብ